ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ እውን ሓንቲ ፍልይ ዝበለት ንኹልና ተዕብየናን ትጠቕመናን እያ ዝበልኳ ኣርእስቲ ሒዘ ቀሪበ ኣለኹ። ክሳብ መወዳእታ እንተተኸታቲልና ድማ ሓደ ዓቢ ትምህርቲ ሒዝና ክንወፅእ ንኽእል ኢና። ናይ ሎሚ ንሪኦ ኣርእስቲ ብፍላይ ንኹሉ ሰብ፣ ኩሉ ሰብ ብዛዕባ ካልእ ሰብ ጽቡቕ ዝኾነ ኣፍልጦ ኣለዎ። ሰባት፣ እቶም መሓዙትካ፣ እቶም ኣዕሩኽትኻ፣ እቶም ኣብ ከባቢኻ ዘለዉ፣ እቶም ኣብ ዙርያኻ ዘለዉ፣ እንታይ እዩ መንፍዓቶም፣ ኣበይ እዮም ሕማቓት፣ እንታይ እንታይ ዓይነት ሰባት እዮም፣ ብቕልል ዝበለ መግለጺ ክንህብ ንኽእል ኢና። ኣበይ እያ እታ ዝዓበየት ጌጋ ዘላ? ናብ ነፍስና ክትምለስ ከላ እታ ሕቶ። ካብ እዝጊ መጀመርያ ብዛዕባ ነፍስና ኢና ጽቡቕ ኣፍልጦ ክህልወና ዝግባእ። ግን ኩሉ ግዜ ከምኡ ኣይኮነን። ሰብ ዝኾነ ማንም ሰብ ብዛዕባ ነብሱ ዝወሓደ ኣፍልጦ እዩ ዘለዎ። ብኻልእ ኣዘራርባ፣ መን እየ ኣነ? እንታይ እዩ ዘሐጉሰኒ? እንታይ ኣየሐጉሰንን? እንታይ እዩ ተውህቦይ? እንታይ እዩ ሓይለይ? እንታይ እዩ ድኽመታተይ? ነዚ ንኽንፈልጥ በይንና ኮፍ ኢልና ነፍስና ክንፍትሻ፣ ከምቲ ንኻልኦት ሰባት ንኽንፍትሽ፣ ኩልና እኳ ኣይኮናን፣ ብዙሕ ሰባት ብዛዕባ ካልኦት ኣዚና ንግደስ፣ ብዛዕባ ነፍስና ክንግደስ ከለና ኣብቲ ደጋዊ ኣካላትና ኢና ንግደስ ብዙሕ ግዜ። ክዳንና፣ ኣመሻሽጣና፣ ኣመጋግባና፣ ኮታስ እቲ ሰብ ዝርእዮ፣ እቲ ዘይረአ ክፋል፣ ነቲ ዝረአ ክፋል ዝጸሉ ግን ከይተተንከፈ ይተርፍ። ስለዚ እዛ ናይ ሎሚ ትምህርቲ ንማንም ሰብ ክትጠቅም ትኽእል እያ። ንነፍስና ክነለልያ፣ ኣለሊና ድማ ነፍስና ተቐዳመይቲ መሓዛናን ዓርክናን፣ ንዓወት ድማ ተቐዳማይ መሳርሒ ክኾነና ኢና ክንርእዮ። ምንጪ ናይ ሓጎስ እውን ነፍስኻ ምፍላጥ ስለ ዝኾነ፣ ስለዚ ከየናዋሕኩ ቀጥታ ናብቲ ትምህርቲ ክንኣቱ። ቀዳመይቲ ነጥቢ፣ ነብስኻ፣ ኣርእስቲ ናትና how to discover yourself in this crazy and fake world። ኣብዚ ዓለምና ዘይነብስኻ ምምሳል ካብ መጠን ላዕሊ ገኒኑ ኣብ ዘለወሉ ግዜ ነብስኻ ከመይ ጌርካ ትፈልጥ ኢና ንርኢ ዘለና። So እታ ቀዳመይቲ ነጥቢ ክንገብራ ዘለና ኣብዚ find your joy and power። መጀመርያ ንዓኻ ምሉእነት ዝህበካ፣ ሓጎስ ዝህበካ ነገር ኣበይ እዩ ምፍላጥ የድሊ። ምኽንያቱ ኣብ ዓለም ምንባርና ሕጉሳት ንኽንከውን እዩ። ካብ ወፃኢ የለን። ኩሉ እቲ ካልእ ንገብሮ ዕላማ ናብ ሓጎስ ክወስደና ክኽእል ኣለዎ። ካብኡ እቲ ወፃኢ እንድሕር ኮይኑ ምናልባት ኣብ ሎንግ ተርም ከይተሓጎስና እንድሕር ከይድና ትርጉም ናይ ምንባርና እውን ኣብ ምልክት ሕቶ እዩ ዝኣቱ። So when it comes to finding your way and knowing who you truly are, you will need to figure out what really makes you feel alive. ብዛዕባ ነብስኻ መን እየ ኣነ ንዝብል ሕቶ ንኽምልስ ተኾይና መጀመርያ ክንፈልጦ ዘለና እንታይ ንዓና ብምሉእ ምሉእ ሓጎስ ዝህበና። ምኽንያቱ እቲ ንሓጎስ ዝህበና ኣንፈት ይህበና እዩ፣ እንታይ ዓይነት ሰብ ክንከውን ከም ዘለና፣ እንታይ ዓይነት ሰብ ከም ዘለና እውን። ስለዚ እታ ሕቶ ክንሓታ ዘለና what makes you really happy? ነፍስና በይና ወሲድና ንሕተታ እዛ ሕቶ። ንዓይሲ ሙሉእ ሓጎስ ዝህበንስ እንታይ እዩ? ምክንያቱ ሕጂ ሓጎስ ክንብል ከለና ካብ ልብኻ ዝመፅእ ሓጎስ ክኸውን ክኽእል ኣለዎ። እንታይ እቲ ሓጎስ ዝህበካ? እዚኣ ሕቶ እዚኣ ግዜ ወሲድኩም ተመልሲ ረኺብኩምላ፣ ድሕሪኡ እቲ ካልእ እናቐለለ እዩ። እቲ ዘሐጉሰካ ነገራት ምስ ፈለጥካ ብኸመይ ሞር ካብኡ ክትረክብ ትኽእል ድማ ክንርኢ ኢና። At what moments do you feel most happy? ኣብ ከመይ ዝበለ ኩነታት ከ ዝያዳ ካብ መጠን ንላዕሊ ሕጉሳት ንኸውን? That's very important. እንታይ ምስ ዘጋጠመ፣ እንታይ ምስ ኮነ፣ ኣብ ከመይ ምስ ኮነ ኢና ሙሉእ ሓጎስ ዝስምዓና? እዚአን ነገራት ኣስተውዒልና ንርኣየን። ምኽንያቱ ተፈሊጥናየን ድሕሪኡ ሓጎስ ተደሊና ናበይ ክንከይድ ኣለና፣ ምስ መን ክንራኸብ ኣለና፣ እንታይ ከነብብ ኣለና፣ እንታይ ክንበልዕ፣ እንታይ ክንሰቲ ኣለና፣ ነብስና ክነግረና እዩ። So this is very important. Force yourself to spend more time with the things that make you feel good and vice versa. ስለዚ እቶም ዘሐጉሱኻ ቦታታትን ዘሐጉሰካ ነገራትን ምስ ፈለጥካዮም ብዝተኻእለ ነብስኻ ገድዳ ብዙሕ ግዜ ኣብ ከምኡ ከተጥፍእ። ምኽንያቱ ምንጪ ናይ ሓጎስካ፣ ምንጪ ናይ ምንባርካ ስለዚ ኣብኡ ስለ ዘሎ ማለት እዩ። So that's very important. በንጻሩ ድማ ዘሐጉሱና ምስ ፈለጥና ዘይሕጉሱና ነገራት ብቐሊሉ ክንፈልጦም ኢና። ዋላ ክትጅምሩ ከለኹም እንታይ እዮም ዘይሕጉሱኒ ንበል። ምኽንያቱ ዘይሕጉሱና ቀልጢፍና ኢና ነለልዮም። እንታይ ኣይትፈቱ እንተኢልካ ንሰብ ቀልጢፉ እዩ ዝነግረካ። እንታይ ትፈቱ እንተኢልካ ይድንጉ። ኩሉ ግዜ ዘይንፈትዎም ቀልጢፍና፣ እቶም ኔጌቲቭ ነገራት ቀልጢፎም ስለ ዝመፁ። So እቶም ዘይንፈትዎም መንርአ ግዜ ድማ ብዙሕ ግዜ ኣብኡ ኣይነጥፍእ። ስለዚ ነቶም ንፈትዎምን ዘሐጉሱናን ግዜ ንሃቦም፣ ነቶም ዘይንፈትዎም ዘይሕጉሱናን ውሑድ ግዜ ንሃቦም። ምስ ግዜ ድማ ግዜ እውን ክንህቦም ኣይግባእን። So when we tap into our power, we are unstoppable and we can design the lives we really want. ስለዚ ኣብቲ ናትና ፓወር ናትና፣ እቲ ቀንዲ ምንጪ ናይ ሓጎስና፣ ንህይወትና ባዕልና ንቆፃፀረሉ ቦታ እንታይ እዩ? ንዓና ዝሕጉሱና ነገራት ኣለሊና ግዜ ናብኡ ከነጥፍእ ከለና እሱ እዩ ሓይልና ኣብኡ እዩ ዘሎ። ፓወር ናትና፣ ድልየትና ንክንረክብ ኣብኡ ኢና ንረኽቦ ዘለና። ስለዚ ነቲ ሕማቕ ነገር ገዲፍና ናብቲ ንዓና ዝሕጉሰና ክንከይድ ከለና ኣብኡ እቲ ቀንዲ ምንጪ ናይ ሓይልና ዘሎ ይብሉና ማለት እዩ። እዚኣ እታ ዝዓበየት ዕላማ ምንጪ ናይ ሓጎስና ክንረክብ ኣለና። ምኽንያቱ ሓጎስና ኣብኡ ስለ ዘሎ እቲ ንገብሮ ሓጎስ ከምፅኣልና እዩ መመሊሱ ማለት እዩ። እታ ካልኣይቲ ኸ ኩሉ ግዜ find your uniqueness። ካባይን ካባኹምን ማንም ሰብ ኣብ ፋብሪካ ዝተሰርሐ የለን። ፋብሪካ ክሰርሑ ከለዉ ሓደ ዓይነት ፕሮዳክት ዲዛይን ይገብሩ እሞ ፅቡቅ ገይሮም ዲዛይን ገይሮም ኮፒ ይገብርዎ ነው። 1,000 ኮፒ፣ ሚልዮን ኮፒ፣ ቢልዮን ኮፒ ይገብርዎ ማለት እዩ። ንሕና ግን ኮፒ ኣይኮናን። ኮፒ ኮይኑ ዝተሰርሐ ሰብ የለን። ስለዚ ዋላ እቶም ወለድኻ እውን ንዖም ከይትመስል ትኽእል ኢኻ። እንታይ ማለት እዩ? ነፍሲ ወከፍ ሰብ ዩኒክ፣ ፍሉይ ኮይኑ እዩ ዝፍጠር። ሓደ ኣብቲ ምውላድ ክዛረቡ ከለዉ ሓንቲ ስፐርም ናብቲ እንቋቁሖ ናይ ጓል ኣንስተይቲ ክትከይድ ከላ እቲ ተኽእሎ ክሳብ ፍርቂ ቢልዮን ዝተፈላለዩ ሰባት ክፍጠሩ ይኽእሉ። ክሳብ ክንድኡ ዝኣኽሉ ተኽእሎታት ኣሎ። ካብዚ ኩሉ ተኽእሎታት ግን ንስኻ ወይ ንስኺ ወይ ኣነ መፂና ማለት እዩ። ስለዚ so unique ወይ ከዓ ፍልይ ዝበልና ፍጥረት ምዃንና ንፈልጥ ኣለና። እንታይ ማለት እዩ እዚ? ከም ካልኦት ሰባት ክትከውን ክትደሊ የብልካ። ምኽንያቱ ንስኻ ኣፈጣጥራኻ ፍሉይ ስለ ዝኾነ። ከም ካልኦት ሰባት ክትከውን ንኸምኣ ኣይኮንካን ተሰሪሕካ፣ ፋብሪካ ኣይኮነን ሰሪሕካ፣ ኣምላኽ እዩ ሰሪሕካ። So that's very important. So what makes you different from everyone else? ስለዚ እንታይ እዩ ካብ ካልእ ሰብ ፍልይ ዘብለካ ክትፈልጦ ክትክእል ኣለካ። ፍሉይ ኮይንካ ተሰሪሕካ ክንብል ከለና ፍሉይነትካ ኣበይ ዘሎ? ቀዳማይ ፍሉይነትና ንፈትዎ ኣለና ኸዓ። Embrace your uniqueness። ፍሉይ ስለ ዝኾንካ ክትሓፍርን ሕማቕ ክስምዓካን የብሉን። Yes, definitely ፍሉይ ኮይንካ ተፈጢርካ ፍሉይ ምዃንካ ድማ ኣገራሚ ክኸውን ኣይግባእን እዩ። ኣብዚ ናይ ሎሚ ዘበን ሰብ ንሰብ ክመስል ህይወቱ ኣጥፊኡ ስለ ዝኸይድ ኩሉ ሰብ ሓደ ኮይኑ ይረኣየካ። That's why ፍልይ ዝበለ ሰብ ካልእ ነገር ይኸውን ማለት እዩ። ካብ ኣፈጣጥራና እንተሪእና ግን ኩልና ፍሉያት ሰባት ኮይና ኢና ተፈጢርና። ፊንገርፕሪንትስ ናይ ሰብ ኣይድገምን እዩ። ንኣብነት everybody has a unique fingerprints። ናይ ፅፍርና ፕሪንት ነንበይኑ እዩ። እዚ እውን by design እዩ። So embrace you are different and celebrate it and be happy for it። ፍሉይ ሰብ ምዃንካ ከሐጉሰካን ከተድንቖን ዝግባእካ እምበር ክትሓፍረሉን ክትደነሉን ዝግባእ ኣይኮነን። To find yourself, you need to accept who you are right now። ስለዚ እቲ ቀዳማይ ፍሉይነትካ ንክትፈልጥ ድማ ከም ዘለኻዮ ነብስኻ ክትቅበላ ኣለካ። ብዙሓት ሰባት ነብስና ኣይንቕበላ ኢና፣ ኣንፃራ ኢና። ብኣፍና ኣይንብሎን ኢና፣ ብውሽጥና ከምኡ እዩ። ንነብስና ዝጎድእ ነገር ክንገብር ከለና ኣንፃራ ኢና ዘለና። ስለዚ ነብስና ከም ዘለዎ ተቐቢልና ፍሉይነታ ድማ ከነድንቐላ ክንክእል ኣለና። So ናብዚ ጉዕዞ ፍሉይነትካ ንክትፈልጥ ክሕግዝ ዝኽእል ንኣብነት list seven traits that you are proud of። ሸውዓተ ነገራት ንዓኻ እስኻ ትኾርዓሎም ነገራት፣ ዘኹርዑኻ ነገራት፣ ዘኹርዑኺ ነገራት ሸውዓተ ነገራት ጥቀሱ እንተትበሃሉ፣ ንኣብነት ካብኡ እንታይ ክትብል ትኽእል? ኣነ ለጋስ እየ ክትብል ትኽእል። ጀነረስ፣ ልግስና ሓደ ባህሪ እዩ፣ ትሬት እዩ። So ለጋስ ምዃንካ ከኹርዓካ ይኽእል። ሎያል፣ እሙን ሰብ ምዃንካ ከኹርዓካ ይኽእል። ወላ እሙናት ኣይትርከብ፣ እሙን ምዃንካ እስኻ። Hard working, oh, what I love። ኣነ ገለ ካብቲ ቀዳማይ ትሬት ናተይ ሃርድ ወርክ፣ ብርቱዕ ስራሕ፣ ነዊሕ ናይ ምስራሕ ክእለት ክህልወካ ከሎ፣ ፕራይድ ናተይ ሓደ ናይቲ ዘኹርዓኒ ፍሉይ ርእሲ ሃልይኒ ዘይኮነስ በቲ ዘለኒ ርእሲ ንነዊሕ ክሰርሕን ክደክምን ስለ ዝመርፅ እሱ የኹርዓኒ እዩ። ካይንድ፣ ርህራሄ፣ ርህሩህ ምዃንካ፣ it's also another special thing። ክሬቲቭ፣ ፈጠራውነት፣ ሓድሽ ነገር ክትፈጥር ምኽኣልካ። ፐርሲስተንት፣ I love this word። እዚ እንታይ ከም ትፈጥር ኢኹም። ፐርሲስተንት ከዓ ምቕፃል፣ ስንኻ ነኺስካስ ንነዊሕ ክትቅፅል ምኽኣል። እዚኣቶም ካልኦት ከምኡ ዝተፈላለዩ ፈቃር ምዃንካ፣ ለዋህ ምዃንካ፣ ንፍዑ ከምዚ ፃዕራም ምዃንካ፣ ህርኩት ምዃንካ፣ ትጉህ ምዃንካ፣ ዝተፈላለዩ ነገራት ንስኻ ትኾርዓሎም፣ በሊሕ፣ መስሓቂ፣ ፋኒ ምዃንካ፣ ዝተፈላለዩ ነገራት ዘኹርዑኻ ነገራት እሞ ኣብኣቶም ክትረኽቦ ትኽእል ኢኻ። ዩኒክነስ ናትካ ብዝተፈላለየ ካብ መሓዙትካ እውን ትርእዮ ኢኻ። እሱ ናባኻ ክህቦ ከሎ። Then accept yourself as it is first። ቁፅሪ 3፣ now we're going to deeper, find new ways of being። ሓድሽ ናይ ነገራት ናይ ምግባር፣ ሓድሽ መንገድታት ናይ ምኽታል ባህሪ ከተጥሪ ኣለካ። እንታይ ማለትና እዩ? Rather than continue to do the same old things and expect to find new things, Set yourself up for discovering success by trying to live your life in a new and intentional way. ኣልበርት ኣንስታይን ሲ ጽላለ እንታይ እዩ ኢሎም ዝሓተትዎ፣ doing the same thing and expecting different result። እንታይ ማለት እዩ? ጽላለ እንታይ እዩ ኢሎም ምስ ሓተትዎ ንኣልበርት ኣንስታይን እንታይ ኢልዎም? The same ነገር፣ ሓደ ዓይነት ነገር እናገበርካ ፍሉይ ውፅኢት ምፅባይ። Yes፣ ፍሉይ ውፅኢት ንክመፅእ ፍሉይ ስራሕ ክንሰርሕ ኣለና። ሓደ ዓይነት ስራሕ እናሰራሕካ ፍሉይ ነገር ክመፀካ ምፅባይ ግን ጌጋ እዩ። ከጋጥምካ ኣይክእልን፣ ኣየጋጥምን። ስለዚ ነቲ ቀደም ትገብሮ ዝነበርካ ኣብዚ ሕጂ ብፅሒካ ኣሎ። ናብቲ ትደልዮ ንክትበፅሕ ግን በቲ ናይ ቀደም ኣይኮንካን ክትከይድ ዘለካ። መንገዲ ምቕያር ከድሊ፣ ጥበብ ምምሃር፣ ኣገባባት ናይ ህይወት ምፍላጥ ከድልየካ እዩ። እቲ ናይ ቀደም ዝገበርካዮ ኩሉ ናይ ሎሚ ህይወት ውፅኢት ናቱ እያ። ኩሉ ዝገበርካዮ ነገራት፣ ዝገበርካዮምን ዘይገበርካዮምን ውፅኢት ናይ ሎሚ ኣብዚኣ ኣብፂሓትካ ኣላ። ህይወትካ ናብቲ ትደልዮ ዘለኻ፣ ናብቲ ትደልዮ ዘለኻ ክኸይድ ግን ሓድሽ መንገዲ፣ ሓድሽ ጥበብ፣ ሓድሽ ነገር ክትገብር፣ ሓድሽ ፍልጠት ከተምፅእ ክትክእል ኣለካ። Otherwise you will have the same። እቲ ቀደም ዝነበረካ ንሱ እዩ ክቕፅል። ዘይሕጉሰካ እንተኾይኑ ዘይሕጉስ ህይወት ክቕፅል እዩ። ክትሕጎስ ተደሊኻ change something። So ሓድሽ ነገር ኣስተውዒልና ንነብረሉ ነገር ክንምህዝ ክንክእል ኣለና፣ መታን ሕጉስ ናብቲ ንደልዮ ንክንበፅሕ። እንታይ ማለት እዩ እዚ ሓድሽ መንገዲ ክንብል ከለና? Be present when people talk to you። ሰባት ክዛረቡኻ ከለዉ፣ ካልእ ንዛረብ፣ ኣነ ክዛረበኩም ከለኹ፣ ነዛ ቪድዮ ትርእይዋ ዘለኹም ንኣብነት፣ ኣነ ክዛረበኩም ከለኹ ትሰምዑኒ ክትህልዉ ተስፋ ይገብር። ክትሰምዑኒ ከለኹም ግን እዚኣ ይፈልጣ እየ፣ እዚኣ ከምዚኣ ክትከውን ነይርዋ፣ እዚኣ ከምዚኣ እያ፣ ኣብዚኣ ከምዚኣ ነይራ፣ እዚኣ ከምዚ ነይራ፣ ከምዚ ከዓ። Stop it። ነዛ ዝብላ ዘለኹ ጥራይ ስምዕዋ። Does this make sense? ድሕሪ ሪፍሌክት ክትገብሩሉ ጀምሩ፣ ሕሰብሉ ብዛዕባ እቲ ቅድሚ ሕጂ ዝነበረ፣ ቅድሚ ሕጂ ኢልዋ ነይሩ፣ ከምዚ ነይራ ዘይኮነሲ፣ right now፣ ሕጂ ኮይንካ ነዛ ትሰምዓ ዘለኹ ስምዓያ። ምስማዕካ ኣይተረፈካን፣ ምስማዕካ ኣይተረፈክን ንኣብነት። So listen with open heart። እዝንኹም ልብኹም ከፊትኩም ስምዕዎ። Because እቲ really ለውጢ ዝመፅእ ካብ ልብኻ ክትሰምዕ ምስ ጀመርካ እዩ እምበር ብእዝንኻ ምስማዕ ጥራይ ኣይኮነን። Be curious of what's around you። ኩሉ ግዜ ድማ ኣብ ዙርያኻ ዘለዉ ክትሓትት ጀምር። እዚኣ እንታይ እያ? ስለምንታይ ከምኡ ኮይና? እዚ ስለምንታይ ከምዚ ኮይኑ? ስለምንታይ እዚ ከምዚ ክኾን ኣሎ? ስለምንታይ ከምዚ ክኸውን ኣይከኣለን? ስለዚ ኣብቲ ከባቢና ሕቶታትን ምስትውዓልን፣ ሕቶታት ክንሓትት ኣለና፣ ከነስተውዕል ድማ ኣለና። Ask yourself why you are the way you are። ዘለኽዮ ወይ ዘለኻዮ ሲ ስለምንታይ ከምኡ ኮይኑ? ህይወትካስ ስለምንታይ ከምዛ ዘላታ ክትከውን ክኢላ ኢልና ክንሓትት ኣለና። And be ready to confront yourself in order to change it። ከምኡ ድማ ህይወተይሲ ስለምንታይ ከምዚኣ ክትከውን ክኢላ ኢልና እሞ ንሕተት። እንተደይ ንነብስና ድማ ሓያል ሕቶ ንሕተታ። ኩሉ ግዜ ምኽንያት ኣይንግበረላ። ምኽንያቱ ከም ስለ ዝኾነት፣ ከም ስለ፣ no, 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 no። ሕማቕ ስለ ዝኾነት፣ ህክይቲ ስለ ዝኾነት፣ ቴሌቪዥን ጥራይ ስለ ትርኢ ዘላ፣ ክትመሃር ስለ ዘይትደሊ፣ ከተጽንዕ ስለ ዘይትደሊ፣ ሓድሽ መንገዲ ክትወስድ ስለ ዘይትደሊ፣ ተበግሶታት ስለ ዘይትወስድ። Tell the truth። ሓቂ እንተነጊርኩም፣ ሓቂ እንተነጊርና ኢና ክንልወጥ ንኽእል። ንነብስና ኩሉ ግዜ ካቨር ንገብረላ፣ ንሸፋፍነላ እንተኾይና፣ then you're gonna have the same life. To have a different life, a better life, then you have to change something. And እሱ ድማ ነብስኻ ግልፂ ኮይንካ ክትዛረባ ምስ ትጅምር ጥራይ እዩ ዝመፅእ። It's all part of the growing to help you find who you really are። እቲ ዕላማ መን ምዃንካ ፈሊጥካ፣ ፅቡቕ ጌርካ መን ምዃንካ ንምልላይ ስለ ዝኾነ ንነብስና ኣይንሸፋፍነላ። እቲ ሓቂ ህክይቲ እንተኾይና ህክይቲ እያ ክንብላ ክንክእል ኣለና። ስለዚ ከምኡ እውን ክንመሃር ዘይንደሊ እንተኾይና ክንመሃር ኣይንደልን ኢና ንበል። እቲ ሓቂ እንተነጊርናያ ክትቅይሮ ትኽእል፣ ተሸፊናላ ኣይኮነን። That's the point። Number 4, it's very important። ብዛዕባ ነብስኻ ምልላይ ክንዛረብ ከለና መጀመርያ ዝመፀና ኣሉታዊ ኣተሓሳስባ እዩ። ሓንጎልና ማሽን ናይ ኣሉታዊ ኣተሓሳስባ ምዃኑ ሰሚዕኩሞ ክትህልዉ፣ እንተዘይሰሚዕኩሞ ሕጂ ትሰምዕዎ። So most of us are inherently negative። ኣፈጣጥራና ብተፈጥሮ ሓንጎልና ባየስ ወይ ከዓ ዝንባለ ናይ ኣሉታዊ ኣተሓሳስባ ኣለዎ። ብኻልእ ኣዘራርባ ሳይንሳዊ መፅናዕቲ እንታይ ይብለና? Approximately 65,000 ሓሳባት ንመዓልቲ ኣለና ኣብ ርእስና። ክሳብ 66,000፣ 65,000 ንመዓልቲ ሓሳባት ኣቨሬጅ ክመፀና ይኽእል ይብሉና ኣለዉ። እቲ ዘሕዝን 70 ሚእታዊት ካብዚ ግን ኔጌቲቭ እዩ። 50 ፐርሰንት ንብል ኣለና። 70 ፐርሰንት ካብቲ ሓሳባት ኣሉታዊ እዩ። ስለዚ ሓንጎልና ኣሉታዊ ኣተሓሳስባ ከምፅእ ክገርመና የብሉን፣ ንኸምኡ እዩ ተሰሪሑ። ሶ እቲ ሕቶ እዞም ሓሳባት ኩሎም ኣብ ርእስኻ ዘለዉ ክትኣምነሎም የብልካን። ሓንጎልካ ስርሑ እዩ ዝሰርሕ ዘሎ። ሓሳባት ከም መንጩ ክፋል ናይ ስርሑ እዩ። ልብና ደም ክትጭንጉዕ ክፋል ናይ ስራሓ እዩ። ስለዚ ኩሉ እቲ ሓሳባት ግን ክትቅበሎ ኣለካ ማለት ኣይኮነን። It gets problematic when we believe our negative thoughts or identify with the thoughts. ሓሳባት ኣብ ርእስና ዝመፁና ኩሎም ክንኣምኖም ኣለና ማለት ኣይኮነን። ንስኻ ሕማቕ ኢኻ፣ ንስኻ ሰነፍ ኢኻ፣ ንስኻ ከምዚ ኢኻ ክብለካ ከሎ ክትኣምኖ ኣለካ ማለት ኣይኮነን። ኖ ኣይኮንኩን ክትብል ክትክእል ኣለካ። ኣንፃር ነብስኻ እቲ ዝበርትዐ ፀላኢ ኢሎም ኣብ ርእስኻ እዩ ዘሎ። ካብ ደገ ዘሎ ፀላኢ ኣብ ውሽጥኻ ዘሎ ፀላኢ ይብርትዕ። ናይ ኣፍሪቃውያን ጥቕሲ ኣላ ከምኡ ትብል። ኣብ ውሽጥና ዘሎ ፀላኢ እቲ ዝበርትዐ ፀላኢ ካብ ኣብ ደገ ዘሎ ፀላኢ። ስለዚ ዝኾነ ንክትገብር ምስ ደለኻ መን ኮይንካ ኢኻ ንስኻ? እንታይ ዓቕሚ ኣለካ? ትምህርቲ ዶ ወዲእካ ኢኻ? እንታይ ደረጃ ኣለካ? ቋንቋኻ ገለ ዝተፈላለየ መኸላእታታት ገይሩ ኣብታ ናይ ቀደምካ ከም ትምለስ ይገብረካ ሓንጎልካ። ሶ ኩሉ ግዜ ክንጥንቀቕ ክንክእል ኣለና ካብ ሓንጎልና። The priority of your mind is not to make you happy, but to help you survive. ርእስና ክፍጠር ከሎ እቲ ቀዳማይ ዕላማ ናቱ ክንዕወትን ክንሕጎስን ክንዕንብብን ዘይኮነሲ ክንነብር ምእንታን እዩ። ሶ ኣብ ጥንቲ ተመሊስና እንተሪእናዮ ርእስና እንታይ ዝነግረና? ኣንበሳ እንተሪኢኻ ህደም ወይ ህጀም ወይ ቅተሎ ወይ ህደም እዩ ዝብለካ። እዚ ሓንጎልና ኣፈጣጥሩ ሕማቕ ንኸይመፀና ንክከላኸለልና ዝተፈጥረ ሓደ ክፋል ናይ ተፈጥሮ እዩ። ስለዚ ሕጉሳት ንክንከውን ንሕና ኢና ኪንኡ ከይድና ክንሓስብ ዘለና። ንሓንጎልና ድማ ፕሮግራም ወይ ከዓ ክንሰርዖ ክንክእል ኣለና ንሓጎስን ንዓወትን። Observe your thoughts carefully and interrupt it often. ነጋቲቭ ሓሳባት ወይ ከዓ ኣሉታዊ ኣተሓሳስባ ኣብ ርእስና ክበዝሑና ከለዉ ስቶፕ፣ ዋላ ብኣፍና ስቶፕ ንበል፣ ጠጠው ክብል ኣለዎ። ስለዚ ትፈትዎ ሓሳብ ባዕልኻ ኣብ ርእስኻ ሰኩዓዮ። ከምዚ ልክዕ ሓንቲ ደርፊ ኣብ ካሴት ትሪኣ ነበርካ ደስ ዘይበለትካ፣ ናይ ቀደም ጀነሬሽን እንተለኹም ካሴት ነእቲና ንገብረሉ ነበርና ማለት እዩ። ሶ ደስ ዘይላትካ ስቶፕ ጌርካ ትሕጉሰካ ትገብር፣ ሓሳባትና ድማ ከምኡ ንግበሮ። ስቶፕ ኢልና ተንሲእና ድና ገለ ካልእ ሓሳብ ክንሓስብ ንፈትን፣ ምስ ርእስና ድማ ከምኡ ጌርና ኢንጌጅመንት ክንገብር ፅቡቕ እዩ። Number 5, check your whole life. እዚ ነብስኻ ምፍላጥ ክንብል ከለና ኩሉ ግዜ እንታይ ኢና ንብል ዘለና? ጉዕዞ ናይ ህይወትካ ኩሉ ክትጥምቶን ክትከታተሎን ክትክእል ኣለካ ማለት እዩ። What do we mean? እንታይ ማለትና እዩ እዚ? Take some time to create a timeline of where you've been, who you've shared your experience with, and what marks this experience left. ካብ ቀደም ጀሚርካ ንህይወትካ ተዓዘባ። ምክንያቱ ሎሚ ዘለና ህይወት ውፅኢት ናይ ዝተፈላለየ ዝሓለፍናዮ ጉዕዞ እዩ። ካብ ሰማይ ጥብ ዝበለ ሰብ የለን። እቲ ናትካ ዘለኻዮ ኩነታት ናይ ሕጂ ይረዳእና ይረዳእና ብዙሕ ፅልዋ ኣለዎ ካብ ትሕልፍና ማለት እዩ። ስለዚ ንድሕሪት ተመሊስና ኩሎም እቶም ሞሜንትስ፣ ኣገደስቲ ሞሜንትስ ኣብ ህይወትና፣ እቶም ኩነታት ኣብ ህይወትና ዓቢ ፅልዋ ዝነበሮም እቲ ተመክሮታት ሕማቕ ይኹን ፅቡቕ ኩሉ ክንሓስቦ ክንክእል ኣለና። ስለዚ ኩላቶም እንታይ ዓይነት ገለገለ ስምብራታት ሎሚ ኣብ ህይወትና ከይንዕወት ዝዕንቅፉና ዘለዉ ክኾኑ ይኽእሉ እዮም። ገለ ሰባት ንኣሽቱ ከለና ሕማቓት፣ ኣይትረብሕን ኢኻ፣ ጥቕሚ የብልካን፣ ኮንቶ ኢኻ፣ እስኻ ሳክት ኢኻ፣ ብኻ ከምዚ ኮይንካ ጠፊኻ ከምዚ ንበሃል ነርና እንተኮይንና፣ ሎሚ እዚኣቶም ናብቲ ንደልዮ ንኸይንበፅሕ ክኣስሩና ይኽእሉ እዮም። ስለዚ ነዚኦም ፈሊጥና ኣስተውዒልና እንታይ ዓይነት ፅልዋ የምፅኡ ከም ዘለዉ ክንሪኦም ክንክእል ኣለና። ፅቡቕ ሞሜንት ድማ ከምኡ እቲ ኩሉ ፅቡቕ ዝረኸብናዮ ሒዝናዮ ንምፃእ እሞ ንዕኡ እውን ከም ናትና ስንቂ ጌርና ክንጥቀመሉ ይግባእ። Timeline. This exercise isn't about wallowing in the self-pity. It's about understanding what you've learned about yourself from the past experiences. So እዚ ንብሎ ዘለና ንድሕሪት ንመለስ ግን ነቲ ናይ ቀደም ቃንዛ እናረኣኻ ክትበክን ክተስቆርቁርን ኣይኮነን። ካብኡ ክንመሃር፣ ኩሉ እቲ ዝሓለፍናዮ እዚ ሎሚ ዓይነት ኮይንካዮ ዘለኻ ሰብ ገይርካ ኣሎ። ንዓይ ከምኡ ኩሉ እቲ ዝሓለፍኮ ጉዕዞ ክንደይ ሕማቕ ኣለዎ፣ እዚ ሎሚ ዘለኽዎ ዓይነት ሰብ ገይሩኒ። ስለዚ ካብቲ ናይ ቀደም ክቕየር ዝግብኦ የለን። የስ፣ ሓደ ክልተ ኣይምተሳእነን፣ ግን ስቲል ኩላቶም ነዛ ናይ ሎሚ ዘለኻ ኣብፂሖምካ ኣለዉ። ስለዚ ነቲ ናይ ቀደም ህይወትና ዘይንፈትዎ እንተኮይንና ንፈትዎ ሕሉፍ ክንፈጥር ሎሚ ንበገስ። እንታይ ማለት እዩ? ፅቡቕ ህይወት ክንገብር እሞ ሎሚ ንበገስ። እዛ ሎሚ ኣብ ፅባሕ ኮይንካ ትሕሉፍ እያ ክትከውን። ፅባሕና ክትሕጉሰና እንተደሊና ሎሚ ፅቡቕ ነገር ክንሰርሕ ኣለና። ስለዚ ፅባሕ ከከይድና ትማሊ ክንብል ከለና ትማሊ ፅብቕቲ ነይራ ክንብላ እንተደሊና ሎሚ ኢና ክንሰርሓላ ዘለና። ሎሚ ደቂስና ሓንቲ ከይገበርና ተውዒልና ፅባሕ ንሎሚ እውን ክንነቕፋ ኢና ማለት እዩ። ስለዚ ንጠንቀቕ ካብዚ። The idea is not to feel sad about what happened, but remind ourselves of the hard times we've been through to give us courage and strength. ካብቲ ዝሓለፈ ክሳብ ክንደይ ተባዓት ከም ዝነበርና፣ ካብቲ ሕማቕ ክሳብ ክንደይ ሓያላት ምዃንና ሓፊልና ናብዚ ክንበጽሕ ምኽኣልና እምበር፣ እቲ ሕማቕ ክሳብ ክንደይ ከም ዝደቆሰና መሊስና ክንበክን ከነስቆርቁርን ኣይኮነን እቲ ዕላማ። So ናይ ሎሚ ቪድዮ ነብስና ምፍላጥ ካብ መጠን ንላዕሊ ኣገዳሲ እዩ። ከምቲ ካልኦት ሰባት ክንፈልጦም ንጽዕር፣ ንነብስና ድማ ክልተ ዕጽፊ፣ ሰለስተ ዕጽፊ፣ ዋላ 10 ዕጽፊ ነብስና ንፍለጣ። ነብስኻ እንተፈሊጥካ ሕጉስ ክትከውን ኢኻ፣ ዕዉት ክትከውን ኢኻ፣ ህይወት ድማ ይቐለልካ። ምኽንያቱ እንታይ የሐጉሰካ፣ እንታይ ኣየሐጉሰካን ስለ ትፈልጥ ማለት እዩ። I hope እዛ ቪድዮ ፈቲኹማ ክትኮኑ። እንተፈቲኹማ ታምስ ኣፕ ግበሩላ፣ ላይክ ግበሩላ። ኣነ ካብተን ዝፈትወን ኣርእስቲ እያ እዚኣ ኣርእስቲ እዚኣ። ብዙሕ ሰብ ዝሓተኒ እውን እዚ ኣርእስቲ እዚ እዩ። ንብዙሓት ኣብ ጉዕዞ ዕቤትን ለውጥን ንዘለዉ ስደዱሎም። መሓዙትኩም ክኾኑ ይኽእሉ፣ ዓባይ ህያብ ክትኮኖም ትኽእል እያ። ንዖም እውን ክትጸልዎም ስለ ትኽእል፣ ንስኻትኩም እውን ከም ወትሩ ናትኩም ፊድባክ ኣብ ታሕቲ ክጽበየኩም እየ። ኣብ ካልእ ስራሕ ክሳብ ንራኸብ ናይ ሎሚ ትሕዝቶ ኣብዚ ክዓጹ እየ። ሰናይ ቅነ ይብለኩም። ኣብ ካልእ ክሳብ ንራኸብ ደሓን ኩኑ። ቻው።